ሃሌሉያ። ሕጂ ሎማዓንቲ ድማ እግዚኣብሔር ክምህረና እዩ ብቓሉ። ጽቡቕ ነገር ኣዳልዩልና ኣሎ። ኣነ በታ ዘይትዕንቀፈላ ዕርይቲ ዝኾነት መገዲ ድመርሓካ ተባሂሉ ከም ተጻሕፈ፣ እግዚኣብሔር በታ ዘይንዕንቀፈላ ዕርይቲ ዝኾነት መገዲ ክመርሓና ብቓሉ ኣብ ማእከልና ኣሎ። ነቲ ምግናሕ ዘድልዮ ክገንሕ እግዚኣብሔር፣ ነቲ ምስትኽኻል ዘድልዮ ከስተኻኽል እግዚኣብሔር፣ ነቲ ልዕል ዝበለ ትሕት ከብል፣ ነቲ ትሕት ዝበለ ድማ ልዕል ከብል፣ ነቲ ዝቐነነ እውን ከስተኻኽል እግዚኣብሔር ትኽ ኢልና ብቕኑዕ ዝኾነ መገዲ ንዕኡ ድመስል ህይወት ሒዝና ናይ ብሓቂ ንዕኡ ከነንጸባርቖን ከነብርሆን ክንክእል ምእንቲ ኣብ ቅድሚኡ ድማ ኣብ ቅድመይ ተመላለስ ፍጹም ከኣ ኩን ከም ዝበለ ፍጹማት ኮይንና ናይ ብሓቂ ንዕኡ መሲልና ከምቲ ሰማያዊ ኣቦኹም ፍጹም ዝኾነ ፍጹማት ድማ ኩኑ ከም ተባህለ ብኹሉ ፍጽምናና፣ ብኹሉ ፍጽምናና ንየማነ ጸጋም ዘለዉ ኣሕዋትና ኣሓትና ወይ ንንሪኦም ሰባት ክንመስል ደይኮነስ ንኣምላኽ ዝመስል ፍጽምና ዘለዎም፣ ንኣምላኽ ዝመስል ቅድስና ዘለዎም ከምዚ ኮይንና ብሓቂ ኣምባሳደር ክርስቶስ ኮይንና not just ብኣውቶሪቲ ብህይወት ከነብርሆ ንክርስቶስ ከመይ ማለት ምዃኑ፣ በየንን እንታይን ብቓሉ ገይሩ እግዚኣብሔር ክምህረና እዩ። ስም እግዚኣብሔር ይባረኽ። ሃሌሉያ። መጽሓፍ ቅዱስ እንታይ ይብል? ሓደ ጸሎት ከለና፣ ኣብዚ መንፈስ ጸሎት ከለና ሓደ ጥቕሲ ከንብብ እየ። ኣእዳውኩም ምስ ትዝርግሑ ኣዒንተይ ካባኻትኩም እኽውለን። ምህለላ እኮ እንተ ኣብዛሕኩም ኣይሰምዕን እየ። ኣእዳውኩም ደም መሊአን እየን። ተሓጸቡ፣ ንጽሁ፣ ነቲ እከይ ግብርኹም ካብ ቅድሚ ኣዒንተይ ኣርሕቕዎ። ምግባር እከይ ሕደጉ፣ ምግባር ሰናይ ተምሃሩ። ቅንዕና ድለዩ፣ ንጥቑዕ ርድእዎ፣ ንዘኽታም ፍትሒ ኣውጽሉ፣ ንመበለት ተጣበቑላ። ሽዑ ምጽሞ ንሓድሕድና ንማጎት ይብል እግዚኣብሔር። ሓጢኣትኩም ከም ጁክ እኮ እንተቐሐ፣ ከም በረድ ከጻዕድዎ፣ ከም ዝዋውዕ እኮ እንተቐሐ፣ ከም ጻዕዳ ጸምሪ ክኸውን እዩ ይብል እግዚኣብሔር። ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። ንስኻ ብቓልካ ክትምህረና ሎሚ ኣብ ማእከልና ስለ ዘለኻ ነመስግነካ ኣሎና። ስለ ኩሉ ነገር ክብሪ ንዓኻ ይኹን። ብሽም የሱስ ኣሜን። ኣሜን። ፕሬዝ ጋድ። ክብሪ ንኣምላኽ ይኹን። እግዚኣብሔር ኣብ ማእከልና እዩ። ድሕር ዳ ቁርር ኢልኩም ኣለኹም፣ በዚአን ዘለዋ ሂተር መስለኒ፣ ድሕር ዳ እንታይ ዝበሃል ሃልዩ ገለ ወይ ትምሙቕ ተቢልኩም ቅርብርብ እንድሕር ኢልኩም፣ ጽቡቕ ነይሩ ማለት እዩ። ሕጂ ምንቅስቓስ ዝፍቀድ እዩ ማለት እዩ። እንድሕር ቁርር ኢልኩም ቦታ ክትቅይሩ ትኽእሉ ኢኹም ከይተሰከፍኩም። ስም እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ብዛዕባ ጸሎት ኢና ንመሃር ዘለና። ነዊሕ ግዜ ጌርና ኣለና ብዛዕባ ጸሎት ንምሃር። ሎማዓንቲ ሓደ ነገር ክንመሃር ኢና። ብዛዕባ ጸሎት ኢና ዝውን ንምሃሮ። ንጸሎትና ዘደናጉዩ ምኽንያታት ገለ ኢልና ነጥብታት ክንርኢ ኢና። ንጸሎት ናይ ተሓቶም ነይረ። ከምዚ ኣመሰለ ርእስቲ ልዒልና ነይርና። ኣብ ጸሎት ከለና ሎሚ ክንመሃር ኢና። ክብሪ ንኣምላኽ ይኹን። ንጸሎት ዘደናጉዩ ምኽንያታት፣ ንጸሎት ዘደናጉዩ ምኽንያታት ኣለዉ። ሓደ ሓደ ግዜ ኣሎ፣ ጸሎት ምስ ጸለና እግዚኣብሔር ሽዑ ንሽዑ ይምልሰልና። እግዚኣብሔር ሽዑ ሽዑ ይምልሰልና። እግዚኣብሔር ሰናይ ነገር ይገብር፣ ብጣዕሚ ንሕጎስ። እረ ገሊኡስ ልክዕ ከምዚ ናይቲ ባርያ ኣብርሃም ልክዕ ጸሎቱ ከይወደአ ከሎሲ ሰበይቲ መጽያ። የሱስ ክርስቶስ ጎይታ እዩ። ከምኡ ዝመስል ነገራት እግዚኣብሔር ይገብር እዩ ማእከልና። ኣብ ህይወትና ብዙሕ ግዜ ርኢናዮ ኣለና። እግዚኣብሔር ክምልስ፣ እግዚኣብሔር ክበጽሕ፣ እግዚኣብሔር ክረድእ፣ እግዚኣብሔር ክድግፍ። ገሊኡ እውን ከይጸለኻ ከለኻ፣ እንዳሓሰብካዮ ከለኻ ጥራሕ ኣብ ሓሳብካ ከሎ እግዚኣብሔር ክረድኣና ከሎ ብዙሕ ግዜ ርኢና ኣለና። ክንሓስብ ከለና፣ ገሊኻ ምስ ጸለና፣ ገሊኻ ጸሎትና ከይወዳእና፣ እግዚኣብሔር ብዙሕ ክረድኣና፣ ኢድ እግዚኣብሔር ኣብ ብዙሕ ቦታታት ክፍሊ ህይወትና ርኢና ኣለና። እግዚኣብሔር ሰናይ ክገብር፣ እግዚኣብሔር ጽቡቕ ክገብር፣ እግዚኣብሔር ምብጻሕ ክገብር። ሓደ ሓደ ግዜ ግን ጸሊኻ ብዙሕ ግዜ፣ ወላ ንኣሕዋት እውን ጸልዩለይ ኢልካ፣ ኣሕዋት እውን ወላ እንዳጸለዩልካ፣ ወላ ጾምን ጸሎትን እውን እንዳወሰድካ፣ ዝድንጉ ኣሎ። ገለገለ ህሞታት ዝድንጉ ኣሎ። እስኪ ደንጉይዎ ዝፈልጥ ሓደ ሓደ መዓልቲ እዚ ይድንጉየኒ ኣነ ዝብል እስኪ። ኦኬ፣ ይድንጉየኩምን እዩ። ጠበቓ ኩሉ ግዜ እሞ ኣለኒ ርእሲ ጸሎት ክበኩም እየ። ገለ ደይተመለሰለይ ኣሎ ስጋብ ሕጂ ዝጽልዮ። የሱስ ክርስቶስ ጎይታ እዩ። እንታይ ዳ ፈሪህኩም? ኣጆኹም፣ ጸገም የለን። ሓቂ ቃል ኣምላኽ ኩሉ ቅልዕ ኣቢሉ ስለ ዝዛረበና ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ኣሎ ሓደ ሓደ ግዜ ግን እንታይ እዩ እቲ ምኽንያታት? ሕጂ ሓደ ምኽንያት ሎማዓንቲ ክንመሃር ኢና፣ ግን እዚ ጥራሕ እዩ እቲ ምኽንያት ወይ ድማ ከምዚ ማለት እዩ ገለ ኢልኩም መደምደምታ ግን ኣይትብጽሑ። መደምደምታ ኣይትብጽሑ በዚ ናይ ሎማዓንቲ። ገለ ግን ክፍሊ ክኸውን ዝኽእል ነጥብታት ግን ክንርኢ ኢና። ሓደ ሓሙሽተ ወይ ኣርባዕተ ዝኾኑ ነጥብታት በብግዜኡ ክንርኢ ኢና። ሎማዓንቲ ሓደ ነጥቢ ክንርኢ ኢና። ሓደ ምኽንያት ንጸሎት ዘደናጉ ወይ ድማ ዝዓግት፣ ንጸሎት ዘደናጉ ወይ ድማ ዝዓግት ሓደ ክፍሊ ኣሎ። እዚ ሎማዓንቲ ንመሃሮ ሓጢኣት ዝበሃል። ሓጢኣት ዝበሃል እዚ ዓንቃፊ ንጸሎት እዩ። እግዚኣብሔር ከይሰምዓካ ከምኡ እውን ከይምልሰልካ ዓንቃፊ ዝኾነ፣ ሓንኳሊ ዝኾነ፣ ኣብ መንጎ ጋብ ዝፈጥር ሕማቕ ዝኾነ ጸላኢ ሓጢኣት ዝበሃል ኣሎ። እዚ ሓጢኣት እዚ ሎማዓንቲ ከመይ ምዃኑ ብግሉጽ መጽሓፍ ቅዱስና ስለ ዝዛረበሉ ብግሉጽ ክንዛረብ ኢና። የሱስ ክርስቶስ ጎይታ እዩ። እንታይ ይብል መጽሓፍ ቅዱስ ኣብ ኢሳያስ ኣብ ጸሎት ከለና ዘንበብክዎ፣ ሓደ ኢሳያስ 1:15 ክሳብ 18 የንቢበዮ። ክዛረብ ከሎ ኣብዚ ጥቕሲ እንታይ ይብል? ኣብ መንጎይን ገጸይ ዝኽውለልኩም ዘለኹ ወይ ድማ ኣብ መንጎ ጋብ ኮይኑ ደሎሲ፣ ጋብ ፈጢሩ ደሎስ ሓጢኣትኩም እዩ ኢሉ። ሓጢኣትኩም፣ ኣእዳውኩም ብደም ረኺሰን ስለ ዘለዋ፣ ምክንያቱ ትቐትሉ ስለ ዘለኹም፣ ደም ተፍስሱ ስለ ዘለኹም፣ ትብድሉ፣ ትሓጥኡ ስለ ዘለኹም፣ ኣነ ድማ ገጸይ ከዊለልኩም። ኣነ ኸኣ ከይምልሰልኩም እንቲ፣ ወላ ምህለላ እንተብዛሕኩምሲ፣ ምህለላኹም ወላ እንተብዛሕኩምዎስ ኣባይ ክበጽሕ ግን ኣይከኣለን። ምኽንያቱ ዓጋቲ ሓይሊ ሓደ ሓጢኣት ዝበሃል ክፉእ ዝኾነ ጸላኢ ጋራዲ ኣብ መንጎ ኾልካሊ ኮይኑ፣ ቀጽሪ ኮይኑ ዝረአ ሓደ ክፍሊ ኣሎ። ኣምላኽ ዝፍንፍኖ፣ ኣምላኽ ፎእ ድብሎ፣ ኣምላኽ ፈጺሙ ዘይቀርቦ። የሱስ ክርስቶስ ግን ጎይታ እዩ። ከምዚ ስለዚ እዚ ስለ ዘሎ ኢሉ፣ ኣነ ወላ ምህለላ እንተብዛሕኩም፣ ወላ ብዙሕ እንተብዛሕኩምሲ፣ ክሰምዓኩም ኣይከኣልኩን፣ ኣነ ክበጽሓኩም እውን ኣይከኣልኩን። እግዚኣብሔር ስለ ዘይደሊ ኣይኮነን ክበጽሕ ንህዝቡ። እግዚኣብሔር ስለ ዘይደሊ ኣይኮነን ንህዝቡ ክባርኽ። እግዚኣብሔር ንህዝቡ ክረድእ ስለ ዘይደሊ ኣይኮነን። ነገር ግን ከልካሊ ሓይሊ እግዚኣብሔር ከይሰምዕ፣ ከምኡውን መልሲ ጸሎት ከይርከብ ዝገብር ከልካሊ ሓይሊ ኣብ መንጎ ግን ተፈጢሩ። እዚ እቲ ህዝቢ ዝገብሮ ዘሎ ሓጢኣት ማለት እዩ። ድሓር ቀጺሉ ክዛረብ ከሎ እንታይ ኢሉ ኣሎ? ምግባር ሰናይ ተምሃሩ፣ ቅንዕና ድለዩ፣ ንጥቑዕ ርድእዎ፣ ንዘኽታም ፍትሒ ኣውጽሉ፣ ንመበለት ተጣበቑላ። ከምዚ ምስ ገበርኩም ሽዑ ምጹ እሞ ንሓድሕድና ንማጎት ይብል እግዚኣብሔር። ሓጢኣትኩም ከም ጁክ እኮ እንተቐሐ፣ ድሙቕ፣ በቃ ቀይሕ ድሙቕ፣ ኔው ኮይኑ ኔው ከለኻ ዝፍለጥ፣ ዘንጸባርቕ ወላ ዓይነት ሓጢኣት ከምዚ ይንበርኩም፣ ከም በረድ ከጻዕድዎ ኢሉ። ክብሪ ንኣምላኽ ይኹን። ወላ እዚ ጻዕዳ፣ ኣዝዩ ቀይሑ ከም ጁክ ወላ እንተኾነ ኸኣ ኢሉ፣ ከም ጻዕዳ ጸምሪ፣ ኣዝዩ ጻዕዳ፣ ጻዕዳ ክገብሮ ኢሉ። ክብሪ ንኣምላኽ ይኹን። እግዚኣብሔር ከርሕቖ ዘይክእል ዓይነት ሓጢኣት በደል የብሉን። ክንዲ ዝኸፍአ ይኽፋእ፣ ክንዲ ዝደመቐ ይድመቕ። ሰብ ብዙሕ ፈሊጥዎ ክኸውን ይኽእል ሓጢኣትካ። ሶሪ። ብዙሕ ሰብ ፈሊጥዎ ክኸውን ይኽእል ሓጢኣትካ። ብዙሕ ሰብ ዝሪኦ። እዚ ደኣ ኢሎም ሽም ወላ ኣውፂኦምልካ ክኾኑ ይኽእሉ። ሰጓ ህልወካ ክኸውን በቲ ዝገበርካዮ በደል፣ በቲ ዝገበርካዮ ሓጢኣት። ከምዚ ስታምፕ ዝገበሩልካ ሰባት ክህሉ ኸውን። ነገር ግን እግዚኣብሔር ከንጽሆ ዘይክእል፣ እግዚኣብሔር ክሓጽቦ ዘይክእል ዓይነት ሓጢኣት በደል ግን የለን። ክብሪ ንኣምላኽ ይኹን። ተተመለስኩምሲ ናባይ ደኣ ተመለሱ ኢሉ። እንድሕር ደኣ ተመሊስካ እግዚኣብሔር ክምለስ ዝኽእል ኣምላኽ እዩ። የሱስ ክርስቶስ ጎይታ እዩ። ዳዊት ክዝምር ከሎ እንታይ ኢሉ ኣብ መዝሙር 66 ጥቕሲ 18፣ ኣብ ልበይ እኩይ ነገር ሃቂነ ነይረ እንተዝኸውንሲ ኣምላኽ ኣይምሰምዓንን ነይሩ ኢሉ። ኣብ ልበይ እኩይ ነገር ሃቂነ ነይረ እንተዝኸውን ኣምላኽ ድምፂ ጸሎተይ ኣይምሰምዖን ነይሩ ኢሉ። ሕጂ እግዚኣብሔር እዚ ድምፂ ጸሎት ክሰምዖ ዘይክእል ምኽንያት ሓደ ኣሎ። ንሱ ኸኣ እንታይ እዩ? ሓጢኣት ዝበሃል። ሕማቕ ዝኾነ፣ ሮንግ ዝኾነ ሞቲቭ እንድሕር ደኣ ሃሊካ ውሽጥኻ፣ ኣምላኽ ዘይከብረሉ፣ ኣምላኽ ባህ ዘይብሎ፣ ትጽሊ ኣለኻ። እቲ ሞቲቭ ግን ሮንግ ዝኾነ፣ ኣምላኽ ባህ ዘይብሎ፣ ዘይከብረሉ፣ ደስ ዘይብሎ፣ ኣምላኽ ፍንፉን ድብሎ ነገር ሒዝካ ኣብ ልብኻ ሓቢእካ ትጽሊ እንድሕር ሃሊኻ፣ ሓጢኣት ኣብ ልብኻ ከሎ ትጽሊ እንድሕር ደኣ ሃሊኻ፣ እኩይ ነገር ሃቐና ሃሊካ ኣብ መደብ ኣብ ውሽጢ ትጽሊ እንድሕር ደኣ ሃሊኻ፣ ሓጢኣት ኣብ ዘለዎ እግዚኣብሔር የለን። የሱስ ከመይ ዝበለ ናይ ኣምላኽ ሰብ ኮይኑ ኣብ ምድሪ ኣብ ተመላለሰሉ ህሞት፣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ኢሉ። ኣብ መስቀል ሓጢኣትና ተሰኪሙ፣ ሓጢኣት ኩላህና ተሰኪሙ ኣብ መስቀል ደሙ ከፍስስ ከሎ፣ ዋጋ ክኸፍል ከሎ፣ ኣምላኸይ ኣምላኸይ ንምንታይ ሓደግካኒ ኢሉ ኣሕዲግዎ ኣቦ። ረድኤት ኣምላኽ ክረክብ ኣይከኣለን። የሱስ ክርስቶስ ጎይታ እዩ። ኣምላኽ ምስ ሓጢኣት ዝበሃል ፈጺሙ ርክብ ዝበሃል የብሉን። ምስ ሓጢኣት ርክብ የብሉን። ምስ ሓጢኣት ርክብ የብሉን። ንሰብ ኣይጸልኦን እዩ። ነቲ ኣብ ሰብ ኮይኑ ደዓዩ ደሎ ወይ ነቲ ሰብ ሓቒፍዎ ደሎ ሓጢኣት ዝበሃል ግን ኣምላኽ ይጸልኦ። That's why ምስ ኣምላኽ ሕብረት ዘለዎ ኣምላኽ ጠጠው ዘብል። ዳዊት እዚ ስለ ተረድአ እንታይ ኢሉ? ኣምላኽ መሊስለይ ኢሉ። ኣምላኽ በጺሕኒ፣ ኣምላኽ ረዲእኒ፣ ኣምላኽ ደጊፍኒ፣ ድምፂ ጸሎተይ ሰሚዑ። ነገር ግን ኣብ ልበይ እኩይ ነገር ሃቂነ ነይረ እንተዝኸውን ግን ኣይምሰማዓንን ነይሩ። ራይት ዝኾነ ሞቲቭ፣ ጽቡቕ ዝኾነ ቅኑዕ ዝኾነ ሞቲቭ ስለ ዝነበረኒ ኣብ ውሽጠይ ግና እግዚኣብሔር መሊስለይ ኢሉ። ራይት ዝኾነ ቅኑዕ ዝኾነ ሞቲቭ ሕልና ሒዙ ኣብ ቅድሚ ኣምላኽ ዝጽሊ ስለ ዝነበረ እግዚኣብሔር ድማ መሊስሉ። ድሕር ዳ ውሽጥኻ ገለ ነገር ሃልዩ፣ ሓደ ሓደ ግዜ ኣለዎ ገለ ዘይኮንካዮ ክንስኻስ ከም ዝኾንካ ኮንካ ክትመላለስ ትደልየሉ። ኣይኮንካን፣ ኣይኮንካን። ንሱ ኣብ ልብኻ ተሓብኦ እሞ እቲ ካልእ ድሓር ከም ዝኾንካ ኮንካ ኣክት ትገብር። ኣምላኽ ብጣዕሚ እዩ ፎእ ድብሎ። ኣምላኽ ከምቲ ልብና ከምኡ ክንከውን እዩ ዘለና። ሓጢኣት እዩ እዚ፣ ሓጢኣት እዩ። ኣምላኽ ከምቲ ልብና ዝኾንናዮ ከምኡ ክንከውን እዩ ዝደልየና። ከምኡ ኮይንና ክንመላለስ፣ ከምታ ዘለኽዋ እነኹ ይመጽእ ኢልና ኣብ ቅድሚ እግዚኣብሔር ክንመጽእ እዩ ኣምላኽ ዝደልየና። ኣብ ልብና ካልእ ከለና ገለ ገለ ንሕና ንፈልጦ ህይወትና ማለት እዩ። ነገር ግን ካልኦት ሰባት ተመሲልና ኣክት ክንገብር እግዚኣብሔር ኣብ ቅድሚኡ ፈጺሙ ኣይደልን እዩ። የሱስ ክርስቶስ ጎይታ እዩ። ኣምላኽ ዝደሊ ከመይ እዩ ዝደሊ? ከምቲ ልብና ዝኾንናዮ፣ ሓቀኛ ህይወትና ዝኾነ፣ ከምኡ ኮይንና ክንንቀሳቐስ፣ ከምኡ ኮይንና ኣብ ቅድሚኡ ክንመላለስ እዩ ዝደሊ እግዚኣብሔር። ኣብዚ ድማ ራይት ዝኾነ፣ ቅኑዕ ዝኾነ፣ ሓከምቲ ልቢ ከምኡ ስለ ዝኾንና እግዚኣብሔር ድማ ፈውሲ ይልእኽ። ክብሪ ንኣምላኽ ይኹን። ነገር ግን ልብኻ ካልእ፣ እቲ ልብኻ ማለት እዩ ካልእ፣ እቲ ኣፍካ ትብሎ ኸዓ ካልእ፣ እቲ ኣክት ትገብሮ ካልእ እንድሕር ዳ ኮይኑ ሓጢኣት እዩ፣ ሓጢኣት እዩ። የሱስ ክርስቶስ ጎይታ እዩ። ልብኻ ተንጻህ፣ ንጹህ ህይወት እንድሕር ደሊኻ፣ ልብኻ ናይ ብሓቂ ትሰርሕ ትልውጥ። ክብሪ ንኣምላኽ ይኹን። ደጊኻ ኸ ከምኡ ይኸውን። የሱስ ክርስቶስ ጎይታ እዩ። ስንኻ እንዳሰሓቐ ወይ ድማ ደጌኻ እንታይ ዝበሃል እናበለ፣ ልብኻ ኸዓ ካልእ ማልእ መላሊኡ እንታይ ዝበሃል እንድሕር ደኣ ሃልዩ፣ ፎእ እዩ ድብሎ እግዚኣብሔር። እዚ ፎእ እዩ ድብሎ እግዚኣብሔር። ኣምላኽ ግን ከመይ ክንመላለስ እዩ ዝደለና? ከምቲ ልብና፣ ከምታ ኣብ ልብና ደላ ከማ። ሽዑ መግናሕቲ ድያ ክትረኽበና? እንታይ ክትረኽበና? እታ ዝረኸበትና ሽዑ ናይ ብሓቂ ፊት ንገብር። ዘይኮንናዮ ኮይንና ክንመላለስ ከለና ኣብ ቅድሚኡ ግን እግዚኣብሔር ድፍንፍኖ ነገር እዩ እዚ። ምሕረት ድማ ኣብ ቅድሚ እግዚኣብሔር ኣይንረክብን። ጳውሎስ እንታይ ኢሉ ክዛረብ ከሎ ኣብ ቀዳማይ ቆሮንጦስ፣ እቲ ሕቡእ ነገር ስለ ዝሓደግና ኢሉ፣ ካብ እግዚኣብሔር ድማ ምሕረት ረኺብና ኢሉ። እቲ ሕቡእ ነገር እንታይ ጌርና ኢሉ? ሕጂ ሕቡእ ኣሎ፣ ሕቡእ ምሽ ኣሎ፣ ገሊኡ ኣሎ ሓጢኣት ግሉጽ ዝኾነ፣ ገሊኡ ግን ሕቡእ ኣሎ፣ ንስኻ ጥራሕ ትፈልጦ። ወይ ድማ ሕጂ ድሕር ሰብ ተቐይሙ ሲ ኣብ ምንታይ ትፈልጦ? ተዘይተዛሪቡ ትፈልጦ? ቂም እንድሕር ሒዙ ሰብ ኣይትፈልጦን ኢኻ። እሱን ኣምላኽን ጥራሕ ንፈልጦ ኣብታ ልቡ እያ። እንድሕር ዳ ካልእ መሳሊ ድኾነ ካልእ እውን ክህሉ ክእል ኸውን ሓጢኣት እንድሕር ዳ ገይሩ ኣብ ልቡ፣ ካልእ ደጊ ጳውሎስ እንታይ ኢሉ? እቲ ናይ ውሽጢ ነገር፣ እቲ ናይ ሕቡእ ነገር፣ ሶሪ፣ እቲ ናይ ሕቡእ ነገር ስለ ዝሓደግናዮ ካብ እግዚኣብሔር ድማ ምሕረት ረኺብና ኢሉ። ክብሪ ንኣምላኽ ይኹን። ስለዚ ሕቡእ ነገር እንድሕር ዳ ሃሊካ፣ ቅሉዕ ነገር እንድሕር ዳ ሃሊካ፣ ኩሉ ኣብ ቅድሚ እግዚኣብሔር ትመጽእ፣ ትድርብዮ ኣብ ቅድሚ እግዚኣብሔር፣ ምሕረት ካብ እግዚኣብሔር ምእንቲ ክትረክብ። የሱስ ክርስቶስ ጎይታ እዩ። ገለ ኸልካሊ ነገር ምእንቲ ከይርከብ፣ ገለ ዓጋቲ ሓይሊ ምእንቲ ከይርከብ፣ ገለ ቀጽሪ ኣብ ማእከል ምእንቲ ፈላላይ ከይርከብ ምእንቲ እግዚኣብሔር ድማ ምሕረት ይልእኽ። ስም እግዚኣብሔር ይባረኽ። ካብ እግዚኣብሔር ድማ ምሕረት ረኺብና ከም ዝበለ ምሕረት ትረክብ ኣብ ህይወትካ፣ ናብራኻ፣ ኣብ ኩሉ ብኩሉን ምሕረት ትረክብ። ስም እግዚኣብሔር ይባረኽ። እግዚኣብሔር ኣምላኽና ከንጽሆ ዘይክእል ሓጢኣት የብሉን። ኣብ ኢሳያስ ኣብኡ 59 ከምኡ ዝመስል ሓሳብ ተዛሪቡ ኣሎ። 59 59 1 ክሳብ 3። 1 ክሳብ 3። እንሆ ኢድ እግዚኣብሔር ንምድሓን ሓጻር ኣይኮነትን፣ ከይሰምዕ ከኣ እዝኑ ኣይጻንዖን እዩ። ግናኸ ኣእዳውኩም ብደም፣ ኣጻብዕኩም ብበደል ረኺሰን፣ ከናፍርኩም ሓሶት ይዛረባ፣ ልሳንኩም ከኣ ክፍኣት ይናገር ኣሎ እሞ፣ ንኣኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈላልየኩምሲ ኣበሳኹም እዩ። ከይሰምዓኩም ከኣ ኣብ ቅድሜኹም ገጹ ዝሓብኣልኩም ማለት እዩ። ዝሕብኣልኩም ኢሉ ዘሎ፣ ዝሓብኣልኩም ሓይጣትኩም ኢሉ። ሕጂ ገጽኩም ተመሓይሾ ትርጉም ሒዝካ ኣለኻ ዋላ? ኤንወይ ደሓን ከምኡ እያ። ዝሓብኣልኩም ዘሎ ሲ ነዚ ኢሉ። ክብሪ ንኣምላኽ ይኹን። እግዚኣብሔር ኣብ ማእከልና እዩ። ዝሓብኣልኩም ዘሎ ገጹ፣ ኣምላኽ ሲ ዘይሰምዕ ኮይኑ ኣይኮነን። ክንጽልይ ከለና ሲ እግዚኣብሔር ዘይሰምዕ ኮይኑ ኣይኮነን ይብል ኣሎ መጽሓፍ ቅዱስ። ኢድ እግዚኣብሔር ድማ ንምድሓን ሓጻር ኣይኮነትን። ከይሰምዕ እዝኑ እግዚኣብሔር ኣይጻንዖን እዩ። ሓንቲ ቃል ኣብ ኣፈይ ከየላ ከላስ ኣብ ልበይ ከሎ ኩሉ ነገር እንታይ ትገብር ኢኻ ኢሉ። ትፈልጥ ኢኻ ኢሉ። እግዚኣብሔር ይፈልጥ ኣብ ልቡ ከሎ ኩሉ፣ ገና ከይጸለኻ ከለኻ ይፈልጥ እግዚኣብሔር፣ ይረድእ። ስም እግዚኣብሔር ይባረኽ። እዝኑ ኣይጻንዖን እዩ እግዚኣብሔር። ዓው ብምባልና ንእግዚኣብሔር ኣይነስምዖን ኢና። ጸሎት ብምብዛሕና እውን ንእግዚኣብሔር ኣይነስምዖን ኢና። እግዚኣብሔር ቃል ሓንቲ ከየውፃና ኣብ ልብና ከለና ኩሉ ይፈልጥ፣ ርዳእ፣ የስተውዕል። የሱስ ክርስቶስ ጎይታ እዩ። ነገር ግን እንታይ እዩ ደኣ እሞ ጸሊና ገለ ገለ፣ ሕጂ ልክዕ ከምኡ እዩ ዝመስል ዘሎ። ስለዚ ሓደ ካብቲ ፖይንት ኣቕሪብዎ ዘሎ እንታይ እዩ ዝብል ዘሎ ኣብዚ ሰዓት እዚ? ሓጢኣትኩም እዩ ከልኪሉ ዘሎ፣ ከልካሊ ኮይኑ፣ ቀጽሪ ኮይኑ ኣብ መንጎ ዝዓግት ዘሎ ግን ሓጢኣት እዩ ይብል ኣሎ መጽሓፍ ቅዱስ። ሓጢኣት ማለት እንታይ ማለት እዩ? ሓጢኣት ማለት ንኣምላኽ ዘየኽብር ዘበለ፣ ሕጽር ዝበለ፣ ንኣምላኽ ዘየኽብር ዘበለ፣ ንኣምላኽ ዘየኽብር፣ ንኣምላኽ ባህ ዘየብል ዘበለ ኩሉ ሓጢኣት እዩ። ሕጂ ባህ ንኣምላኽ ዘብሎን ዘየብሎን ብኸመይ ትፈልጥ? ቃል ኣምላኽ ኣለና፣ ክብሪ ንኣምላኽ ይኹን። ያ፣ ካልእ ከኣ ተወሳኺ ንቃል ኣምላኽ ንምርዳእ ክሕግዘና ዝኽእል፣ ንየሱስ ሲ ከምዚ ጌርኩም ኣይተማሃርኩሞን ኢልና መጽሓፍ ቅዱስ። ንየሱስ ከምዚ ጌርኩም ኣይተማሃርኩሞን። ሕጂ ንሕና ንመሃሮ ትምህርቲ፣ ትምህርቲ መን እዩ ማለት እዩ? ትምህርቲ የሱስ። ትምህርቲ የሱስ በሉ ብሩኻት። በቃ ትምህርቲ የሱስ፣ ንየሱስ ኢና ንመሃሮ። ንሕና ንመን ኢና ንመሃሮ? ንየሱስ። ኣጆኹም፣ ንየሱስ በሉ። ንየሱስ ኢና ንመሃሮ። ንኻልእ ኣይኮንና ንመሃሮ። ንየሱስ ኢና ንመሃሮ። ናብቲ ርእሲ፣ ብፍቕሪ ንሓቂ እንዳሰዓብና ናብ መን ንዕበይ ድብለና? ናብቲ ርእሲ ዝኾነ ክርስቶስ። ብፍቕሪ ንሓቂ እንዳሰዓብና ሲ ናብ መን ኢና ንዓቢ? ናብቲ ርእሲ ዝኾነ ክርስቶስ። ዓብዪ ተተባህለ ሰብ ላስ ኣበይ ክበጽሕ? ኣብ ክርስቶስ እዩ። ክብሪ ንኣምላኽ ይኹን። ኣብቲ ርእሲ ዝኾነ ክርስቶስ ስጋዓዊ እዩ። ስለዚ ንመን ኢና ንመሃሮ? ንየሱስ ኢና ኩሉ ሳዕ ንመሃሮ። በቃ ናብኡ ቢልና ክንዓቢ፣ ናብኡ ቢልና ብፁዓት ክንከውን፣ ናብኡ ቢልና ክንድይብ። ክብሪ ንኣምላኽ ይኹን። ንዕኡ ክንመስል፣ ንክርስቶስ ልበስዎ ተባሂልና ንዕኡ። ስለዚ ንክርስቶስ ከምዚ ጌርካ ንየሱስ፣ ሕጂ ሓደ ሓደ ግዜ እንታይ ትብል? ወይ ኩሉ ግዜ ማለት እየ። ካብ ፍቓድ ኣምላኽ ድዩ ፍቓድ ኣምላኽ ኣይኮነን ንምፍላጥ እምበር፣ እንድሕር ደኣ ከምዚ ኮይኑ፣ የሱስ ኣብዚ ቦታይ ነይሩ እንተዝኸውንሲ፣ ኣብዚ ቦታይ እንተዝኸውን ነይሩስ፣ እዚ ኣነ ዝብሎ ዘለኹስ ምበሎ ዶ ነይሩ? ድሕሪ ትሓሚ ኣለኻ ኾንካ፣ ምሓመየ ዶ ከምዚ ኢሉ የሱስ? ኣብቲ ቦታ፣ ሕጂ ፍቓድ ኣምላኽ ድዩ ፍቓድ ኣምላኽ ኣይኮነን፣ እቲ ትብሎ፣ እቲ ትገብሮ፣ እቲ ትሓስቦ፣ ኩሉ ነገር ንኽትፈልጥ ንምርዳእሲ፣ የሱስ ኣብዚ ቦታ እዚ ነይሩ እንተዝኸውንሲ፣ ከምዚ ኣነ ዝብሎ ዘለኹስ ምበለ ዶ? ከምዚ ኣነ ዝገብሮ ዘለኹስ ምገበረ ዶ? ከምዚ ኣነ ዝሓስቦ ዘለኹስ ምሓሰበ ዶ? ድሕር ደኣ መልሲ ኣይፋለይን ኣይምሓሰበን ድሕር ደኣ ኮይና፣ ሓሳብካ እንዳ ጓሓፍ ትእትዎ። ፍቓድ ኣምላኽ ኣይኮነን ማለት እዩ። ድሕር ደኣ ኣብዚ ቦታ የሱስ ክርስቶስ ተዝነብርሲ ከምዚ ኣነ ዝገብሮ ዘለኹስ ምገበረ ዶ? ከምኡ እንተትብል እሞ ኸኣ ኣይምገበረን ኢልካ ሕጂ ክትምልሶ ትኽእል ኢኻ ባዕልኻ ቃል ኣምላኽ ስለ ትፈልጥ። ስለዚ እንዳ ጓሓፍ ትእትዎ እንድሕር ደኣ ፍቓድ ኣምላኽ ኣይኮነን ትብል ኮንካ፣ የሱስ ኣይምገበሮን ነይሩ እንተ ንብል ኮይንና። ምኽንያቱ ክንዓብዮ ዝተጸዋዕና ናብ የሱስ፣ ናብቲ ርእሲ ዝኾነ ክርስቶስ ናብኡ ዕበዩ ኢና ተባሂልና። ስለዚ ናብኡ ገጽካ ትዓቢ ንምዕባይ ዝሕግዘና እዚ እዩ። የሱስ ኣብዚ ቦታ እዩ ነይሩ ተዝኸውን ከምዚ ኣይምገበረን። ስለዚ እቲ ትገብሮ ዘለኻ እንዳ ጓሓፍ ትእትዎ፣ ፍቓድ ኣምላኽ ኣይኮነን። እቲ ትሓስቦ ዘለኻ ኣይምሓሰበን እንድሕር ኢልካ እንዳ ጓሓፍ ትእትዎ። እዚ እቲ ብጽእና ወይ ድማ ፍጽምና ንየሱስ ክንመስሎ ዘኽእለና ፖይንት። ስም እግዚኣብሔር። እግዚኣብሔር ይባረኽ። ስለዚ ሓጢኣት ንኣምላኽ ባህ ዘየብል ዘበለ፣ ንኣምላኽ ዘየኽብር ዘበለ፣ ኣምላኽ ዝጽየፎ ዘበለ ኩሉ ሓጢኣት ተባሂሉ ይጽብጸብ፣ ይፍለጥ። ንምፍላይ ክኾነና ድማ ከምዚ ኢልካ ንህይወትካ ኩሉ ሳዕ ኣብ ርእሴና እንተንፈርድ ኔርናስ ኢሉ ኣይምተኾነናን ኔርና ኢሉ። ስለዚ ኩሉ ሳዕ ኣብ መን ክንፈርድ እዩ መጽሓፍ ቅዱስ ዝጽውዓና? ኣብ ገዛእ ርእስና ክንፈርድ። የሱስ ክርስቶስ ጎይታ እዩ። ኣብ ገዛእ ርእስና ክንፈርድ። ኣነ ከምዚ ክንብሎ ጸናሕና ማለት እዩ። ከምዚ እንዳበልና ክንፈርድ። እንድሕር ደኣ ከምዚ ጌርካ ደይትፈርድ ኮንካ ግና፣ ኣብ ዓይንኻ ጉንዲ ከሎስ ኢሉ፣ ኣብ ዓይኒ ሓውኻ በሰር ደላሲ ርኢኻ፣ በቃ ምስ ሓውኻስ በሰር ኣለካ፣ ከምዚ፣ እዚ ርእየልካ፣ እዚ ሰሚዐልካ፣ እዚ ገለ መለ ገለ ትብሲ፣ ጉንዲ ቅድም እንታይ ግበሮ ኢሉ መጽሓፍ ቅዱስ? ጉንድኻ እለ ቅድም፣ ጉንድኻ እለ ቅድም እዩ ዝብለና መጽሓፍ ቅዱስ። ኣብ ርእስኻ ፍረድ፣ ቅድሚ ኣብ ሓውኻ ዘሎ ወይ ኣብ ሓፍትኻ ዘሎ ቅድሚ ምፍራድካ ኣብ ገዛእ ርእስኻ ፍረድ። እንዳፈረድካ ከለኻ ንርእስኻ ተኾኒንካ ከይትርከብ እዩ ዝብለና መጽሓፍ ቅዱስ። የሱስ ክርስቶስ ጎይታ እዩ። ስለዚ መጽሓፍ ቅዱስ እንታይ እዩ ዝምህረና? ብጽእና ወይ ድማ ቅድስና፣ ፍጽምና፣ ንኣምላኽ ዝመስል ህይወት ሒዝና ክንከይድ። እንድሕር ደኣ ደይኮይኑ ግን ኣብ መንጎ ኸልካል ሓይሊ ከም ዘሎ፣ ንሱ ኸኣ ሓጢኣት ዝበሃል ኣምላኽ ዝጽየፎ ፎእ ድብሎ ነገር ከም ዘሎ መጽሓፍ ቅዱስ ብግልጺ ይዛረበና። ቀዳማይ ዮሃንስ 3:21። 3:21። ቀዳማይ ዮሃንስ ምዕራፍ 3 ጥቕሲ 21 ስጋብ 22። ኣቱም ፍቑራተይ፣ ልብና እንተ ዘይነቐፈና ኣብ ኣምላኽ ትብዓት ኣሎና። ንትእዛዛቱ እንሕሉን ኣብ ቅድሚ ባህ ዘብሎ እንገብርን ስለ ዝኾንና፣ ነቲ እንልምኖ ዘበለ ካብኡ ንቕበል ኢና። ነቲ እንልምኖ ነገር ካብኡ እንታይ ንገብር ኢና? መዓስ ኢና ግን? ንትእዛዛቱ እንሕሉን ኣብ ቅድሚ ባህ ዘብሎ እንገብርን ስለ ዝኾንና እዩ ዝብል ዘሎ። ልብና እንተ ዘይነቒፍና ኣብ ኣምላኽ ትብዓት ኣለና። ስለዚ ባህ ዘብሎ ንገብር ኣለና ማለት እዩ። ልብና እንተ ዘይነቒፍና ሲ እንታይ ንገብር ኣለና? ኣብ ቅድሚ ባህ ደብሎ ነገር ንገብር ኣለና ማለት እዩ። ስለዚ ከምዚ ባህ ዘብሎ ትእዛዛቱ እንዳሓለና፣ ሕልናና እውን እንድሕር ደኣ ደይነቒፍና፣ ከምኡ እንዳገበርና እንድሕር ደኣ ንኸይድ ሃሊና ኮይና፣ እንጽልዮ ዘበለ ጸሎትና ክንቅበል ኢና። ካብኡ ከም ንቕበል ምጥርጣር ዝበሃል የብልናን። ኮንፊደንስ ኣለና ኢሉ፣ ትብዓት ኣለና ኢሉ። የሱስ ክርስቶስ ጎይታ እዩ። እንድሕር ደኣ ትእዛዛቱ ዘየኽቢርና፣ ከም ፍቓዱ እንድሕር ደኣ ደይተመላሊስና፣ ባህ ዘየብሎ እንዳገበርና ንኣቱን ንወፅን እንድሕር ደኣ ሃሊና ኮይና ግን፣ ካብኡ እንልምኖ ዘበለ ልማኖ ኣይንቕበልን ኢና። ካብኡ እንሓቶ ዘበለ፣ ካብኡ እንደልዮ ዘበለ ኣይንቕበልን ኢና። ምኽንያቱ እግዚኣብሔር ምስ ሓጢኣት ዝበሃል ርክብ የብሉን። የሱስ ክርስቶስ ግን ጎይታ እዩ። ኣዳምሲ እግዚኣብሔር ድምፂ ልኢኹሉ፣ ሓቀይ? ኣዳም፣ ኣዳም ኣበይ ኣለኻ ኢልዎ። ኣዳም ኣበይ ኣለኻ ክብሎ ከሎስ ንኣምላኽሲ ቆፅሊ ድዩ ሸፊንዎ? ምኽንያቱ ኣዳም ብቆፅሊ ተሓቢኡ ስለ ዝነበረ፣ ቆፅሊ ገይሩ ተሸፋፊኑ ብቆፅሊ ተሓቢኡ ስለ ዝነበረ፣ ኣዳም ስኢንዎ ኣብ ገነት ኤደንሲ ኣበይ ኣለኻ ኢልዎ። ምኽንያቱ ብቆፅሊ ተሓቢኡ ስለ ዝነበረ ንኣምላኽሲ ቆፅሊ ሸፊንዎ ማለት ድዩ? ኣይኮነን። ንእግዚኣብሔር ቆፅሊ ክሽፍኖ ኣይክእልን እዩ። ኣብ ጸልማት እኮ ተተሓባእኩሲ ንስኻ እውን ኣለኻ ኢልዎ። እግዚኣብሔር ጸልማት ኣይጽልምቶን እዩ። ኩሉ ዝርኢ ኣምላኽ እዩ እግዚኣብሔር። እኩይ ንምርኣይ ኣዒንቱ እንታይ እየን ኢልወን? ጽሩያት እየን። ካብ እግዚኣብሔር ዝሕባእ ነገር የለን። ካብ እግዚኣብሔር ዝስወር ነገር የለን። ቆጽሊ ኣይሽፍኖን እዩ ንእግዚኣብሔር። ብዝተሓባእካ ተሓባእ፣ ወላ መንጸፈይ ኣብ ሲኦል ተገበርኩ ኢሉ፣ ንስኻ ኣብኡ ኣለኻ። ኣብ ኩሉ ኣሎ እግዚኣብሔር፣ ንሰማይ ኣብኡ ኣለኻ። እግዚኣብሔር ኩሉ ይርኢ፣ ኩሉ ይፈልጥ እዩ። ንእግዚኣብሔር ኣይሸፈኖ። ነገር ግና ሓጢኣት ኣዳም ግና ንእግዚኣብሔር ሸፊንዎ። ሓጢኣት ኣዳም፣ ካብታ ኣይትብላዕ ዝበልኩኻስ በሊዕካ፣ ሓጢኣት ገይሩ፣ በዲሉ። ኣምላኽ ንኣዳም ከይሪኦ፣ ከይረኽቦ፣ ከይሪኦ፣ ከይዘራረቦ፣ ከምቲ ናይ ቀደሙ ከይከውንሲ ንኣምላኽ ዓጊትዎ። ሓጢኣት ኣዳም፣ ሓጢኣት ኣዳም ዓጊትዎ ንእግዚኣብሔር። እግዚኣብሔር ስለ ዘይደለየ ኣይኮነን መጺኡ ኦረዲ ክረኽቦ ደልዩ። ክባርኾ ከምቲ ናይ ቀደሙ፣ ከዕልሎ፣ ክምህሮ፣ ከዕብዮ። የሱስ ክርስቶስ ጎይታ እዩ። ነገር ግን ኣብ መንጎ ሓደ ኸልካሊ ሓጢኣት ተረኺቡ። ሓጢኣት ኣዳም ከልኪልዎ ንእግዚኣብሔር። ስለዚ ኣበይ ኣለኻ ኢሉ። ኣበይ ኣለኻ? ኣበይ ኣለኻ? ካብ እግዚኣብሔር ተሰዊሩ፣ ካብ እግዚኣብሔር ተሓቢኡ፣ እግዚኣብሔር ክረኽቦ ኣብ ዘይክእል ኣብ ገለ ኣትዩ። ኣብ ገነት ኤደን ከሎስ የለን፣ ግን ከሎስ የለን። ኣብ ገነት ኤደን እዩ ነይሩ። ካብ ገነት ኤደን ኣይወፀን፣ ግን ኣይነበረን፣ ሓጢኣት ስለ ዝገበረ። ስለዚ እግዚኣብሔር ኣበይ ኣለኻ ኢሉ። ኣበይ ኣለኻ? የለኻን። ኣብ ገነት ኤደን የለኻን። ኣበይ ኣለኻ ኢሉ። በቃ ሽዑ ፈሪሄ ተሓቢኤ ድምፅኻ ሰሚዐ፣ እታ ዝሃብካኒ ሰበይቲ እሳ ኣጋግያትኒ ገለ ገለ ኢሉ መመኽነይታታት ከምፅእ ጀሚሩ። መርገሙ ሒዙ ኸይዱ። ንኣዳምን ንኣምላኽን ኣብ መንጎ ድፈላለየ ግን ሓጢኣት ዝበሃል ክፉእ ጸላኢ ናይ ሰብ፣ ጸላኢ ናይ ሰብ። መጀመርያ ንሰብ ዘውደቖ ሓጢኣት ዝበሃል ክፉእ ዝኾነ ጸላኢ ኣለና። ሓጢኣት ዝበሃል ውርደት ህዝብታት ኢልዎ መጽሓፍ ቅዱስ። ውርደት ህዝብታት ጸላኢና እዩ። ሓጢኣት ጸላኢና እዩ። ከም ጥዑም ኩላሶ ኮይኑ ክስምዓና ክእል ኸውን። ክትበልዖ ከለኻ መዓር ተኸለለ ዕረ እንድዩ። ክትዕልል ከለኻ፣ ክትሓሚ ከለኻ፣ ተቐየመካ፣ ክትቅየም ከለኻ፣ ተባእሰካ፣ ክትበኣስ ከለኻ፣ ካልእ ንሓጢኣት፣ ካልእ መሳልል ሓጢኣታት ኩሉ ክንዝርዝሮ ይንኽእልና ብዙሕ ስለ ዝኾነ። ኣምላኽ ባህ ዘይብሎ፣ ኣምላኽ ዘይከብረሉ ዘበለ ኩሉ። መጀመርያ ከም ገለ ጥዑም ክመስለካ ክእል እዩ። ክትሪኦ ከለኻ ገለ ምስ ረኣኽዎም ብኽብሮምሲ ቀናእ ኩሎም ኢሉ ንረሲኣ። ከምኡ ድመስል ድስሕበካ ገለ ገለ ክመስል ይኽእል እዩ። ግን ውርደት ህዝብታት ኢልዎ። መዋረዲ እዩ፣ መዋረዲ፣ መዋረዲ፣ መዋረዲ። ሰላም ዝበሃል የብሉን፣ ዕረፍቲ ዝበሃል የብሉን፣ ህይወት ዝበሃል የብሉን። መዋረዲ እዩ። ሓጢኣት ውርደት ህዝብታት ኢልዎ። ውርደት ህዝብታት መዋረዲ እዩ። ጽቡቕ ዝበሃል የብሉን። ካብ ሓጢኣት ጽቡቕ ኣይርከብን እዩ። ካብ ሓጢኣት ጽቡቕ ዝበሃል የለን። ውርደት እንተዘይኮይኑ፣ ሕስራ እንተዘይኮይኑ፣ ህይወትካ ክትጸሊ ዝገብረካ መወዳእቱ። ኩሎም ዓለማውያን እንተረኺብኩሞም ብዙሕ ነገር እዮም ዝጭነቑ፣ ብዙሕ ነገር ይሽገሩ። ናይ ሕፅረታት ናይ ገንዘብ ካልእን ካልእን ኣይኮነን፣ ግን ህይወት የለን። ህይወት ስለ ዘየለ የሱስ ክርስቶስ ግን ጎይታ እዩ። ስለዚ ካብ መጀመርያ ጀሚሩ ንሰብ ዘውደቖ፣ ንሰብ ኣብ ከምዚ ዓይነት ውርደት፣ ኣብ ከምዚ ዓይነት ሕስራን፣ ኣብ ከምዚ ዓይነት በቃ ከምዚ ዝኣመሰለ ከምዚ ንሪኦ ዘለና ናይ ሰብ ህይወት ከምዚ ይኮነን ሰብ ነይሩ። ሰብ ከምዚ ይኮነን። ልዕሊ ኩሉ እዩ ነይሩ ብስልጣን፣ ልዕሊ ኩሉ እዩ ነይሩ ብሓይሊ፣ ልዕሊ ኩሉ ንላዕሊ ዝወፀ፣ ንላዕሊ ዝወፀ ሰብ። ምሳሌ ክዛረብ ከሎ እንታይ ኢሉ? ሓጎሰይ ድማስ ብደቂ ሰብ ነበረ ኢሉ ክዛረብ ከሎ፣ ምሳሌ ጥበብ ክትዛረብ ከላ ኣክቹሊ። ሕጂ ኣብኡሲ ኣምላኽ ማዕረ ክንደይ ዝገበሮ ዘበለ ኩሉ ጽቡቕ ከም ምዃኑ ረኣየ ይብለና ካብ መጽሓፍ ቅዱስ። ኣብቲ ዘፍጥረት እውን ክዛረብ ከሎ ጽቡቓት ባህ ነብል፣ እቲ ሰብ ዝነበሮ ክብሪ ማይ ጋድ ክነግረኩም ኣይክእልን እዩ። ምስዚ ሕጂ ዘለዎ ሰብ ክትሪኦ ከለኻ ሰማይን ምድርን ምፍልላይ ኣለዎ። ኣዝዩ ክቡር፣ ካብ ኩሉ ፍጥረት ዘበለ፣ ፍጥረት ዘበለ ኣዝዩ ክቡር ዝኾነ ሓይሊ ዘለዎ፣ ፍሉይ ዝኾነ ስልጣን ዘለዎ፣ ልዕሊ ኩሉ ዝኾነ ሓይሊ ዝነበሮ እዩ። ኣብ ከምዚ ዓይነት ውርደት ዝደርበዮ ግን ሓጢኣት ዝበሃል ክፉእ ዝኾነ ናይ ሰብ ጸላኢ እዩ። ናይ ሰብ ጸላኢ፣ ጽቡቕና ዘይደሊ፣ ሰናይና ዘይደሊ፣ ውርደት ዝኾነ ሕማቕ። ነዚ ፎቕ ክንብሎ ይግባኣና። ኣብ ዝኾነ ይኹን ብጣዕሚ ክንጥንቀቐሉ ይግባኣና። ሕማቕ ጸላኢ እዩ፣ ሕማቕ ጸላኢ፣ ሕማቕ ጸላኢ። ብዘይትሓስቦ እዩ ዝመጸካ፣ ብዘይትሓስቦ፣ ብዘይትግምቶ። በቃ ደሓን መስል እንታይ ኣለዋ ገለ ትተናኽፍ፣ ገለ ኣብ ገለ ሽዑ ትወካ። እንታይ ኣለዋ ከምዚኣ እንድያ ደሓን እያ ጅምር ተቢልያ እዚኣ ስጋብ እቲኣ እኮ ኣይከድኩን ገለ ኣብ ገለ ከምኡታት ኣቢሉ ኣብ ገለ ጥልቐካ። ሕማቕ ዝኾነ ጸላኢ እዩ። ነዚ ፎቕ ክንብሎ ግባኣና። ንጸላኢኻስ ማዕረ ክንደይ ትጸልኦ? ጸላኢና ሰይጣን እዩ፣ ኣክቹሊ ካልእ ሰብ ዝበሃል የብልና። ስለዚ ማዕረ ክንደይ ንጸልኦ? ዝቐተለካሲ ደጊምካ ደኣ ህይወት ዘይርከብ ኮይኑ እምበር፣ ዝቐተለካ ወይ ሰብካ ዝቐተለ፣ ሓውኻ ሓፍትኻ ዝፈትዎ ሰብ ዝቐተለልካስ ከመይ ልብኻ ንድር? ከመይ ልብኻ ንድር? ሰብካ ዝቐተለ። ሰይጣን እኮ ሓጢኣት እኮ ቀቲሉና እዩ። ቀቲልና እዩ። ከመይ ምስኡሲ ምስምማዕ ዝበሃል ክህልወና ኣይግባእን እዩ። ሓጢኣት ቀቲልና እዩ። ቀታሊ እዩ፣ ቀታሊ። ነዚ ፎእ ክንብሎ ግባኣና፣ ፈጺምና ክንጸልኦ ግባኣና። ፈጺምና ርሑቕ ብርሑቕ ጥራሕ ክንከውን ግባኣና። ብርሑቕ ብርሑቕ። የሱስ ክርስቶስ ጎይታ እዩ። ሓጢኣት ዝበሃል ገለ ክትሰምዕ ከለኻ፣ ገለ ሽታ ክትሽትት ከለኻ፣ ኣብ ጥቓኻ ገለ ዘወርወር ክብል ከሎሲ ንሓጢኣት ክትገዝኣ ይግባኣካ ኢልዎ መጽሓፍ ቅዱስ ክዛረብ ከሎ። ክንገዝእ ክንትንስእ፣ ክንረግጽ ክንትንስእ፣ ከነርሕቖ ወይ ድማ ህደምካ ኢሉ ኣሎ። ክትሃድም፣ ክትሃድመሉ ዘኽእል ኩነታት እንተ ደኣ ተፈጢሩካ ትሃድም። ኩሉ ግዜ ትገጥመሉ ጥራሕ ኣይኮንካን። ትገጥመሉ ኣሎ፣ ገሊኡ ኸኣ ትሃድመሉ ኣሎ። ትሃድመሉ፣ ትሃድም። ምኽንያቱ ሕማቕ ዝኾነ ጸላኢ ናይ ሰብ ውድቀት ጥራሕ ዝደሊ መውደቒ እዩ። ንደቂ እስራኤል ሓደ ግዜ ሲ ብዙሕ ግዜ ተዓዊቶም ይኸዱ ነይሮም። ብዙሕ ግዜ ክንዲ ዝመጸ ሰራዊት ይምጻእ ስዒሮም ይኸዱ፣ ጥሒሶም ይኸዱ፣ ሰይሮም ይሓልፉ። በቃ ምድሪ ብምልእታ ምንቅጥቃጥ ኣውሪዶምላ። በቃ መጸ በቃ እዚ ሰራዊት እዚ ተባሂሉ ሲ በቃ ድሕሪ ኣብቲ ጥቓ ሃገር ሓንቲ ሃገር ቅርብ እንድሕር ኢሎም ደቂ እስራኤል ሲ ሕጂ ኸኣ ሎሚ ኣግደና ገለ ተባሂሉ ኣብታ ሃገር ምንቅጥቃጥ እዩ ዝኸውን፣ ፍርሂ እዩ ዝኸውን። ሓያል ዝኾነ ሰራዊት፣ ማንም ሰራዊት ክገጥመሉ ዘይክእል፣ ማንም ሓይሊ ኣብ ቅድሚኡ ደው ክብል ዘይክእል፣ ኣምላኽ ዝረድኦ ህዝቢ፣ ከምዚ ዝበለ ፍሉይ ህዝቢ ኮይኑ ይኸይድ ነይሩ። ኣብ ዝደለዮ የስልጥ፣ ኣብ ዝደለዮ የቕንዕ፣ ዝደለዮ ይረክብ። የሱስ ክርስቶስ ጎይታ እዩ። ሓደ ግዜ ግን ኣትዮም ክወሩ ስዒሮም፣ ደሓር ምስ ሰዓሩ ናብ ካልእ ክኸዱ ከለዉ ከኣስ ውድቀት ኣጋጢሞም። ገና ጅምር ከብሉ ከለዉሲ ውድቀት ኣጋጢሞም፣ ብዙሓት መይቶሞም። ሽዑ እያሱ ኣብ ቅድሚ እግዚኣብሄር ይበኪ ነይሩ። እታ እግዚኣብሄር እንታይ ደኣ ኮይንና? እንታይ ጌርናካ? ሓዲግካና ድመስል ኩነታት ኣብ ቅድሚ እግዚኣብሄር ክዛረብ ክብል ከሎ፣ እግዚኣብሄር ድማ ንምንታይ ትበኪ ኣለኻ? ተስእ ኢሉ። ኣብ ማእከልካ እንታይ ተረኺቡ ኣሎ ኢሉ? ሕርሚ ተረኺቡ ኣሎ። ማለት እግዚኣብሄር ዝፍንፍኖ፣ እግዚኣብሄር ዝጸልኦ፣ እግዚኣብሄር ባህ ዘይብሎ ኣብ ማእከልካ ሕርሚ ተረኺቡ ኣሎ ኢሉ። ኣብ ማእከልካ ሕርሚ ተረኺቡ ኣሎ። ስለዚ ቅድሚ ሕጂ ድዕወቱ ዝነበሩ ደቂ እስራኤልሲ ኣብ ብዙሕ ሓይሊ ድሓልፉ ዝነበሩስ ብናቶም ኣይኮነን፣ ብናይ እግዚኣብሄር ቅልጽም እዮም። የሱስ ክርስቶስ ጎይታ እዩ። ሓጢኣት ዝበሃል ኣምላኽ ስለ ዘይፈቱ፣ ምስ ሓጢኣት ርክብ ዝበሃል ስለ ዘይብሉ እግዚኣብሄር ግን ኢዱ ልክዕ ምስ ኣልዓለ ግን ውድቀት ኣጋጢሞም ወዲቖም ደቂ እስራኤል። ኣብቲ ብዙሓት ዝነበርዎም ስዒሮምሲ ኣብቶም ውሑዳት ዝነበርኦም ሃገራት ግናስ በቶም ውሑዳትሲ ተሳዒሮም። ልዕሊ ፈጺሞም ደይጽበይዎ ነገር ካብ ሓይሎም ኣይኮነን ነይሩ፣ ካብ እግዚኣብሄር እዩ ነይሩ። እግዚኣብሄር ሓጢኣት ስለ ዝገበሩ ስለ ዝሓደጎም ግን ሽንፈት ኣጋጢሞም። ሕርሚ ኣብ ማእከልካ ተረኺቡ ኣሎ ኢሉ። ሓጢኣት ኣብ ማእከልካ ተረኺቡ ኣሎ። ስለዚ ነዚ ኣርሕቆ፣ ነዚ ኣንጽሃዮ፣ ነዚ ኣልዕሎ ምስ ተባህለ ሽዑ ከይዱ ከምቲ ዕጫ ኣውዲቖም ገለ ገይሮም ድሓር መወዳእታ ነቲ ሰብ ረኺቦም ከምቲ እቲ ሕጊ ዝነበረ ድማ ንዕኡ ኣርሒቖሞ። ልክዕ ምስ ኣርሓቕዎ እቲ ሓጢኣት ብኡ ኣቢሉ ስለ ዝረሓቐ እግዚኣብሄር ድማ ምሕረት ገይሩ በጺሕዎም። ተሲኦም ሽዑ ክዋግኡ ከለዉ ከምቲ ዝነበርዎ ናይ ቀደም ሓይሎም ከምኡ ኮይኖም ዓወት እንዳተጓናጸፉ ክኸዱ ከለዉ ድማ ንሪኦም። ኣብ ማእከሎም ንውድቀት ኮይንዎም ዝነበረ ግን እንታይ እዩ እንድሕር ኢልኩምኒ፣ ዋሕዲ ኣጽዋር ኣይኮነን። ዋሕዲ ኣጽዋር ኣይኮነን። ዋሕዲ ህዝቢ ኣይኮነን። ዋሕዲ ናይ ዝኾነ ይኹን ሕጽረት ናይ ዝኾነ ይኹን ነገር ኣይነበሮምን። እሱ ኣይኮነን ውድቀቶም ነይሩ። ውድቀቶም ሓጢኣት እዩ ነይሩ። ውድቀቶም ሓጢኣት እዩ ነይሩ። ስለዚ እግዚኣብሄር ኢዱ ምስ ኣልዓለ ሽንፈት ድማ ኣጋጢምዎም። የሱስ ክርስቶስ ግን ጎይታ እዩ። ስለዚ እግዚኣብሄር ከይበጽሓና፣ እግዚኣብሄር ከይረድኣና፣ እግዚኣብሄር ከይድግፈና፣ እግዚኣብሄር ኢዱ ከይዝርግሓልና፣ ካብ ገጹ ድማ ናይ ሓጎስ ጽጋብ ኣሎ ከም ተባህለ፣ ናይ ሓጎስ ጽጋብ፣ ናይ ሰላም ጽጋብ፣ ጽጋብ ከይኮነልና ብኹሉ ነገር ዕንቅፋት ዝኾነና ሓደ ካብቲ ፖይንት እዚ ክኸውን ይኽእል እዩ፣ ሓጢኣት ዝበሃል። ምኽንያቱ እግዚኣብሄር ምስ ሓጢኣት ርክብ ዝበሃል ስለ ዘይብሉ፣ ንሓጢኣት ስለ ዝፍንፍኖ እግዚኣብሄር፣ ንሓጢኣት ስለ ዝጸልኦ፣ ናይ ውድቀትና ምኽንያት ሓደ እዚ ክኸውን ይኽእል እዩ። ክንምለሰሉ ዘለና ፖይንታት ክንምለሰሉ ኣለና ኣብ ቅድሚ እግዚኣብሄር። ክንንስሓሉ ዝግባኣና ክንንስሓሉ ኣለና። ምሕረት ክንሓተሉ ዝግባኣና፣ በቃ ካብ ንሓውኻ ትፍትሽ፣ ህይወትካ ትፍትሽ። እግዚኣብሄር ምሕረት ግበር፣ እግዚኣብሄር ርዳእ፣ እግዚኣብሄር ደግፍ ትብል፣ ኣብ ቅድሚ እግዚኣብሄር ደው ትብል። ተለካ ሕቡእ ነገር ድማ ትሓድግ። ሕቡእ ነገር ኩሉ ስለ ዝሓደግና ካብ እግዚኣብሔር ምሕረት ረኺቡና ኢሉ። ምሕረት ካብ እግዚኣብሔር ምእንቲ ክንቅበል፣ ምሕረት ካብ ኣምላኽ ምእንቲ ክንቅበል፣ እዚ ብስመይ ተሰምየ ህዝበይ ኢሉ ትሕት እንተበለ፣ ገጸይ እንተደለየ፣ ካብ ክፉእ መገዱ ድማ እንተተመልሰ፣ ኣነ ሽዑ ካብ ሰማይ ክሰምዕ፣ ምድሮም ድማ ክፍውሰሎም ኢሉ። እንታይ ተገበረ ግን? እንተለመነ፣ ትሕት እንተበለ፣ ገጸይ እንተደለየ፣ ካብ ክፋእ መገዱ ድማ እንተተመልሰ፣ እንተተመልሰ፣ ነቲ ክቡር ካብቲ ሕሱር እንተ ደኣ ፈሊኻዮሲ፣ ከም እንታይ ክትከውን ኢኻ ኢሉ? ከም ኣፈይ ክትከውን ኢኻ። እቲ ቃል እግዚኣብሔር ኣብ ህይወትካ ይፍጸም። እቲ እግዚኣብሔር ዝበሎ ኣብ ህይወትካ ይፍጸም። እቲ ትልምኖ ነገር እግዚኣብሔር ፕሮሚስ ኣትልካ፣ እግዚኣብሔር ትንቢት ሂብካ፣ እግዚኣብሔር ይፍጽመልካ። ቃሉ ኣብ ህይወትካ ህያው ይኸውን። ቃል እግዚኣብሔር ሎሚ ኣብ ኣፍካ ሓቂ ምዃኑ ፈለጥኩ ኢላቶ ንኤልያስ እታ ሰበይቲ። ኣብ ኣፍካ ሓቂ ኸውን ቃል ኣምላኽ። ኣብ መንጎ ግን ፈላላይ እንታይ እዩ እንድሕር ኢልኩምኒ፣ ሕሱር ዝኾነ፣ ንሰብ ዘሕስር፣ ናብ ሕስራን ገጹ ዝመርሕ፣ ንእግዚኣብሔር ድማ ንኸይበጽሕ፣ ንኸይምልስ፣ ንኸይረድእ፣ ንኸይድግፍ ዝዓግት ክፉእ ዝኾነ ጸላኢ ሓጢኣት ዝበሃል ኣሎ። ሓጢኣት ዝበሃል ፎእ ዝኾነ። የሱስ ክርስቶስ ግን ጎይታ እዩ። ኣብ ዘፍጥረት ንኣዳም፣ ንኣቤል ናይ ቃኤልን ኣብኡ ዛረበና ሓደ ፖይንት ኣሎ። ዘፍጥረት 4:4። ኣቤል ከኣ ካብ በኹራት ኣባጊዕን ካብ ስብሐንን ኣምጽአ። እግዚኣብሔር ድማ ናብ ኣቤልን ናብ መስዋእቱን ባህ ኢልዎ ረኣየ። ናብ ቃየልን ናብ መስዋእቱን ግና ባህ ኢልዎ ኣይረኣየን። ቃየል ከኣ ኣዝዩ ኾረየ፣ ገጹ ድማ ጸለመ እንዳበለ ይዛረብ። ሽዑ ሓጢኣት ከም ዝገበረ፣ ብዙሕ ነገር ናይ ቃየል ህይወት ሕማቕ ከም ዝነበረ ካብኡ ንኔው ንርኢ። ኣብዚ ሰዓት እዚ ግን ኣምላኽ ናብ ቃየል ጠሚቱ፣ ናብ ኣቤል ከኣ ጠሚቱ፣ ናብ መስዋእቶም ጠሚቱ፣ ባህ ኢልዎ ናይ ኣቤል ተቐቢሉ፣ ናይ ቃየል ግና ባህ ኢልዎ ኣይጠመተን ይብለና። ሕጂ ንእግዚኣብሔር እዮም ዝስውኡ ዘለዉ፣ ንእግዚኣብሔር እዮም ዘምልኹ ዘለዉ፣ ናብ እግዚኣብሔር ሓደ ዕጣን ይዓጥኑ ኣለዉ፣ ሓደ መስዋእቲ ይስውኡ ኣለዉ፣ ናብ እግዚኣብሔር ክበጽሓሎም ዝደሊ ነገር። እግዚኣብሔር፣ መጽሓፍ ቅዱስ ግን ብግልጺ እንታይ ይብለና? ናብ ኣቤልን ናብ መስዋእቱን ባህ ኢልዎ ረኣየ። ናብ መን ርእዩ እግዚኣብሔር? ናብ ኣቤልን ናብ መስዋእቱ ረኣየ ኣይኮነን ዝብለና። ናብ ኣቤልን መስዋእቱን። እግዚኣብሔር ቅድም ህይወትካ እዩ ዝደሊ። ቅድም ህይወትካ እዩ ዝደሊ። ንጽህና ዘይብሉ፣ ቅድስና ዘይብሉ እንድሕር ደኣ ኮይኑ፣ እግዚኣብሔር ቅድም ተመለስ እዩ ዝብለካ። ቅድም ተነሳሕ እዩ ዝብለካ። ድሰዋእካ ወላ እንተሰዋእካሉ፣ ድጨደርካ ወላ እንተጨደርካሉ፣ ምህለላኹም ወላ እንተምዛሕኩም ኢሉ፣ ኖ? ወላ ዝገበርካ እንተገበርካ፣ ትጾሙ ኣለኹም ኢሉ። ከምቲ ኣነ ዝደልዮ ጾም ጌርኩም ግና ኣይትጾሙን ኢኹም ዘለኹም ኢሉ ኢሳያስ ክዛረብ ከሎ። ብመዓልቲ ጾምኩምሲ ትገርፉ፣ ትቐትሉ፣ ከምዝን ከምዝን ትገብሩ ኣለኹም ገለ ኢሉ። ከምቲ ኣነ ዝደልዮ ዘለኹ ጌርኩም ኣይኮንኩምን ትጾሙ ዘለኹም ኢሉ። ብምምላስ ኢኻ ትጸውም፣ ብምምላስ ኢኻ ትጽሊ። እግዚኣብሔር ድማ ይቕበሎ ጾምካ፣ ጸሎትካ፣ ኩሉ ነገር። እግዚኣብሔር ድማ ይምልሰልካ። ናብ ኣቤልን መስዋእቱን፣ ህይወቱን መስዋእቱን፣ ህይወቱን እቲ ናብ እግዚኣብሔር ከቕርቦ ኢሉ ዝመጸ ነገር፣ ንእግዚኣብሔር ክህቦ፣ ኣብ ቅድሚ እግዚኣብሔር ክረኣየሉ ዝደለየ ነገር፣ ንዕኡ ድማ ርእይዎ እግዚኣብሔር። ቅድም ግን ንኣቤል እዩ ርእይዎ። ቅድም እግዚኣብሔር ቅድሚ ድምፅኻ ንዓኻ እዩ ዝርእየካ። ንዓኻ እዩ ዝርእየካ። ንዓይ፣ ንዓና እዩ ዝርእየና እግዚኣብሔር። ቅድስና ዘይብሉ ህይወት፣ ንዕኡ ዝመስል ህይወት ዘይብሉ፣ ክንቅደስ ክንፍለ ንእግዚኣብሔር ዝበቅዕ ህይወት ዘይብሉ፣ እንዳኸድና ክቡር ካብቲ ሕሱር ክንፈልዮ ዘይንኽእል፣ እንዳተሓዋወስና ንነብር። ሽበት ተነዚሕዎ ጸጉርና፣ ኣሪግና፣ ሓይልና ሓጢኣት እንዳበልዖ፣ ከም ዘይተገልበጠ ቅጫ እንድሕር ደኣ ኮይንና፣ በዛ ሓደ ብሱል፣ በዛ ሓደ ከዓኒ ብሑቕ ዝኾነ ህይወት፣ ዓለማዊ ዝኾነ ህይወት። ቤት ኣምላኽ ትመጽእ ከለኻ ወይ ቅዱሳን ክትረክብ ኢለ። በዚ ከምኡ ዓይነት ህይወት እንድሕር ዳ ሃሊና፣ ፈጺሙ ዘይበሰለ ህይወት፣ ብሱል ደይኮነ፣ ኣይ ናይ ቆልዓ፣ ኣይ ናይ ክርስትያን፣ ኣይ ናይ ዓለም ሕውስውስ ዝበለ ነገር ህይወት ንነብር እንድሕር ዳ ኮይንና፣ ክርስትያን ክነብሮ ዘይክእል፣ መጽሓፍ ቅዱስ ዘይብሎ ህይወት ተሓዋወሰ ነገር ከምዚ ንነብር እንድሕር ዳ ኮይንና፣ እግዚኣብሔር ባህ ይብሎ። እግዚኣብሔር ቅድም ናባናን ድሕሪ ድማ ናብ መስዋእትና፣ ድሕሪ ድማ ናብ ጸሎትና እዩ ዝርኢ። ንጸሎትና ንኸይሰምዕ እግዚኣብሔር ደዓግቶ እዚ ነጥቢ እዚ ክኸውን ይኽእል እዩ። እቶም ሰብኡት ኢሉ ቅዱሳት ኣእዳው ኣልዒሎም ኣብ ኩሉ ስፍራ ክጽልዩ እደሊ ኣለኹ ኢሉ። ስፍራ ብዘየገድስ፣ ኣብ ዝኾነ ይኹን ኣብ ኩሉ ስፍራ፣ ኣብ ዝኾነ ይኹን ቦታ ክጽልዩ ይኽእሉ እዮም። ኣነ ዝደልያ ግን ኢሉ ቅዱሳት እንታይ? ኣእዳው፣ ቅዱሳት የእዳው ኣልዒሎም። ክብሪ ንኣምላኽ ይኹን። ርስሓት ዘይብሉ፣ ዕጣር ዘይብሉ፣ ክፍኣት ዘይብሉ፣ ገለ ተጉላባ ዘይብሉ፣ ገለ ነገር ዘይብሉ፣ ኣርሒቖም፣ ገፈል መፈሎም ኣውዲቖም፣ ሓጻጺቦም፣ ብደም ክርስቶስ ነጺሆም፣ ቅዱሳት ኣእዳው ኣልዒሎም ክጽልዩ ይደሊ ኣለኹ ኢሉ። እንታይ ዘለዎ? ቅድስና ዘለዎ ጸሎት፣ ንጽህና ዘለዎ ጸሎት። የሱስ ክርስቶስ ጎይታ እዩ። ከምዚ ዝመሰለ ጸሎት እንድሕር ዳ ተጸልዩ ኣምላኽ ባህ ይብሎ። ስለዚ ኣበየናይ ቦታ ኣይኮነን ትጽሊ ኣለኻ። ኣብ ገዛ ዲኻ፣ ኣብ ቸርች፣ በይንኻ ዲኻ፣ ምስ ሰብ፣ ምስ ንፉዕ ሰብ ዲኻ፣ ምስ ሕማቕ ሰብ፣ ምስ ከመይን ኣበይን እንታይን፣ እሱ ኣይኮነን። ብቅድስና ህይወት ዘለዎ ንጹሃት ኣእዳው ኣልዒልካ ድሕር ዳ ትጽሊ ኮንካ፣ እግዚኣብሔር ንጸሎትካ ይሰምዖ እዩ። ክብሪ ንኣምላኽ ይኹን። ዓብዪ ስለ ዘይኮንካ እዚ ንትን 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 ኣይኮነን። እግዚኣብሔር ግን ንጸሎትካ ይሰምዖ እዩ። ሓንቲ ናይ መወዳእታ ጥቕሲ ካልኣይ ቆሮንጦስ ክርኢ። ካልኣይ ቆሮንጦስ 6:17። 6:17። ስለዚ ካብ ማእከሎም ውጹን ተፈለዩን፣ ርኹስ ኣይትተንክዩ፣ ኣነ እውን ክቕበለኩም እየ ይብል እግዚኣብሔር። ኣቦ ድማ ክኾነኩም፣ ንስኻትኩም ኣወዳትን ኣዋልድን ክትኮኑኒ ኢኹም ይብል እግዚኣብሔር፣ ይብል እቲ ኩሉ ዝኽእል ጎይታ። ስለዚ ካብ ማእከሎም ውጹን ተፈለዩን፣ ርኹስ ከቶ ኣይትተንክዩ። ርኹስ ከቶ ኣይትተንክዩ። ካብ ማእከሎም ውጹን ተፈለዩን፣ ርኹስ ዘበለ ኣይትተንክዩ። ሽዑ ኣነ ኣቦን ወድን ክንከውን ኢና። ኣቦ ኢልኩም ክትጽልዩ ከለኹም ሲ ናይ ኣብ ሰማያት ትነብር ኣቦና ኢልኩም ጸልዩ ኢሉ። ክትጽሊ ከለኻ ኣምላኽ ይሰምዓካ። ካብ ማእከሎም ግን ካብቲ ዓይነት ክፍኣት ዘለዎ፣ ሕማቕ ህይወት ናብራ ዘለዎ፣ ካብ ማእከሎም ግን ውጹን ተፈለዩን ኢሉ። ክብሪ ንኣምላኽ ይኹን። ውጹን ተፈለዩን። ፍሉይ ዝኾነ ህይወት ንበሩ። ከምቲ ንሳቶም ዝነብርዎ ዘለዉ ናብራ ኣይትንበሩ። ከምቲ እቶም ጎረባብትኹም ዝነብርዎ ዘለዉ፣ ከምቲ እቶም ሰባት ትርእይዎም የማነ ጸጋም ዘለዉ ዝነብሩ፣ ከምኡ ኣይትንበሩ። ፍሉይ ዝኾነ ናብራ ንበሩ። ካብ ዓለም ከተውፅኦም ዘይኮነስ ኣብ ዓለም ከለዉ ክትሕልዎም ኢሉ። ክንወፅእ ማለት ደብሪ ደብሪ ክንከይድ ማለት ኣይኮነን። ካብ ማእከሎም ውፁን ተፈለዩ። ህይወትካ ፍለ፣ ህይወትካ ቀድስ፣ ንኣምላኽ ዝመስል ህይወት ተለማመድ። ኣብኡ ኣምልኾ ንርእስኻ ልምዳ ከም ዝተባህለ፣ ኣብኡ ከምዚ ጌርካ እንዳተለማመድካ ኣምላኽ ኣብኡ ዝኾነ ህይወት፣ ፍሉይ ዝኾነ ህይወት እንዳተለማመድካ ክትከይድ ከለኻ፣ ኣነ ድማ ኣቦ ኾነኩም፣ ንስኻትኩም ድማ ኣወዳትን ኣዋልድን ትኾኑኒ ኢሉ። የሱስ ክርስቶስ ጎይታ እዩ። ሓደ እኮ ብዘይ ቅድስና ንኣምላኽ ክሪኦ ዝኽእል የለን። ገጽ ኣምላኽ ትደሊ ኣለኻ፣ ትጽሊ ኣለኻ። ገጽ ኣምላኽ ትደሊ፣ እግዚኣብሔር ይደልየካ ኣለኹ ትብሎ፣ ትጽሊ፣ ገጽ ኣምላኽ ትደሊ። ግን እንድሕር ደኣ ብዘይ ቅድስና ኮይኑ፣ ብዘይ ቅድስና ሓደ እኮ ንእግዚኣብሔር ክሪኦ ዝኽእል የለን ኢልና። ክሪኦ ዝኽእል የለን። መልሲ ጸሎትካ ትደሊ ኣለኻ፣ ትጽሊ ኣለኻ፣ ገጽ ኣምላኽ ንኸይትሪኦ ግና ሓጢኣት ይዓግት። ሓጢኣት ይዓግት። ንሓጢኣት እንድሕር ደኣ ፎቕ ኢልናዮ ግና ንጽልዮ ጸሎትና እግዚኣብሔር ድማ ክምልስ ከሎ ክንርኢ ኢና። የሱስ ክርስቶስ ጎይታ እዩ። ንሓጢኣት ግና ብጣዕሚ ፎእ ክንብሎ መጽሓፍ ቅዱስ ደጊሙ ደጋጊሙ ይላበወና። ምኽንያቱ ሓጢኣት ውርደት እዩ፣ ውርደት እዩ። ካብ ሓጢኣት መዓር ኣይርከብን እዩ። ካብ ሓጢኣት ጽቡቕ ነገር፣ ሰላም፣ በረኸት፣ ዕጋበት ፈጺሙ የለን። ህይወት ዝበሃል የለን። ሞትን ውርደትን ሕስረትን በቃ ትድርበ። ከምዚ ጥራሕ እዩ ዘለዎ። ሓፍ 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 ኣቢሉ ይጉሕፈካ፣ ነጓሕፍ። ሓጢኣት ዝመስል ህይወት ገለ መጀመርያ ከምዚ ነቲ ጥፉእ ወዲ ዝገበሮ። ጥፉእ ወዲ መጀመርያ ከይድ ከሎ እኮ ጥዒምዎ እዩ፣ ርእዩ ገለ ኩሉ ነገር ነው። ኣቦይ ገንዘበይ ሃበኒ ኣነ ክኸይድ ኢሉ። ኣቦኡ ኸዓ ከም ፍቓዱ ስለ ዝኾነ፣ ኦኬ፣ ሂቦ። ከይዱ ሽዑ። ከይዱ ጽቡቕ ናብራ ነብር ነይሩ፣ ኣቱ ወጽእ ገለ ብዙሕ ነገር ገለ ገለ። ደሓር ግን ሓጢኣት ውርደት ህዝብታት እዩ። ሓጢኣት ውርደት ህዝብታት እዩ። ሓጢኣት ሓስዩ፣ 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 መወዳእታ ምንታይ ኣብጽሕዎ? ኣለኹም ዶ ብሩኻት? መወዳእታ ደሓርሲ ተረፍ ሓሰማ እንታይ ይገብር ነበረ ብለና? ይጽበ ነይሩ። ገለ ሓሰማታት ዘትረፍዎ መግብስ፣ ሓላዊ ሓሰማ ኮይኑስ፣ ካብቶም ሓሰማታት ዝተረፈ መግቢ ክበልዕ ገለሲ፣ ስጋዕ ከምኡ ነገር ይጽበይ ነይሩ። ስጋዕ ከምዚ ነገር ሓጢኣት ኣዋሪድዎ። መጀመርያ በቃ ሆሆይ ነይሩ። ደሓር መወዳእትኡ ግን ሓሰማ ዘይኮነስ ካብ ሓሰማ ዝኸፍእ ህይወት ይነብር ነይሩ ብለና መጽሓፍ ቅዱስ። ተረፍ ሓሰማ ተትረፉ ገለ መግብስ ካብ ናታቶም። ኣምላኽ ክረድእ ግን ሓደ መዓልቲ ብርሃን ረኺቡ። ስም እግዚኣብሔር ይባረኽ። ረይዎ፣ ሓጢኣት ውርደት ህዝብታት፣ ጽቡቕ ዝበሃል ነገር የብሉን። ንሓጢኣት ክሳዕ ሞት፣ ስጋዕ ደም ኣይተቓለስኩሞ ይብለና ኣብርሃም። ብስጋዕ ብጣዕሚ ክንቃለሶ፣ ብጣዕሚ ክንጸልኦ፣ ፎእ ክንብሎ እዩ መጽሓፍ ቅዱስ ዝነግረና። ስጋዕ ከምዚ ጨካናት ንሓጢኣት ክንከውን። ሓጢኣት ምኽንያቱ ውርደት እዩ፣ ጽቡቕ ዝበሃል የብሉን። ሕሜት፣ ስርቂ፣ ሓሶት፣ ገለ ኩሉ ሓጢኣት እየን ወይ እዚን እዚን ክብሎ ኣይክእልን እየ። ንክርስቶስ ዘይመስል ህይወት ዘበለ ኩሉ ሓጢኣት እዩ። ንክርስቶስ ዘይመስል ዘበለ ህይወት። ናብኡ ገጽና ክንዓቢ እንዳተለማመድና ናይ ቅድስና ህይወት፣ ናይ ጽድቅን ብጽእናን ህይወት እንዳተለማመድና ናብኡ እንዳዓበና ክንከይድ እዩ መጽሓፍ ቅዱስ ይነግረና። የማነይቲ ኢድካ እንድሕር ደኣ ስሒታትካ እንታይ ግበራ ኢሉ? ዓው ልባ በጃኹም። ኣይሰማዕኩኹምን። ቁረጻ። የሱስ ክርስቶስ ጎይታ እዩ። የማነይቲ ኢድካ እንድሕር ስሒታትካ እንታይ ግበራ ኢሉ? ቁረጻ፣ ቁረጻ፣ በቃ ቁረጻ። ዓይንኻ እንድሕር ስሒታትካ ኸ? ባዕልኹም ንገሩኒ እንጀኹም። ኣይሰማዕኩኹምን። ጎጥጒጥካ ኣውጻያ። ኣውጻያ ገለ ከማን ኣይበለን። በቃ ጎጥጒጥካ ኣውጻያ። ክርዳኣና ምእንቲ። ጎጥጒጥካ በቃ ኣውጻያ። ዋላ እንዳ ቤት ከላ እንደ ብሓይሊ ሲ ጎጣጒጥካ ኣውጻያ። ምኽንያቱ ህይወት ዶ ይሕሸካ? ንመንግስቲ ኣምላኽ ብወላ ሓንቲ ነገር ሚስ ክንገብራ ወይ ክንከስራ መጽሓፍ ቅዱስ ኣይደልን እዩ። መንግስቲ ኣምላኽ ማለት ስም እግዚኣብሔር ይባረኽ። ናይ ኣምላኽ ነገር ምስ ወላ ሓደ ነገር ኣይወዳደርን እዩ። ምስ ወላ ሓደ ነገር ኣይመዓራረን እዩ። የሱስ ክርስቶስ ጎይታ እዩ። ምስ ወላ ሓደ ነገር ኣይመዓራረን እዩ። ስለዚ እንድሕር ዳ ኢድካ ገለ ኢደይ ትብሎ፣ ዓይነይ እንዲ በቃ እዚኣስ ዓይነይ እያ፣ እዚኣ ኢደይ እያ፣ ገለ ትብሎ፣ ቁረጾ ኢሉ መጽሓፍ ቅዱስ። ጎጥጒጥካ ኣውጻዮ። ሓጢኣት እዩ፣ ንኣምላኽ ዘየኽብር፣ ንመንግስቲ ኣምላኽ ገጹ ንኽትከይድ ዘየተባብዕ፣ ናይ ኣምላኽ ነገር ንገጹ ከይትርኢ፣ ምስ ኣምላኽ ከይትኣቱ ከይትወጽእ፣ ምስ ኣምላኽ ሕብረት ዘለካ ከይዓቢ ዝገብር ገለ ዝሓናኹል ገለ እዩ። ግን ኢደይ እዩ ትብሎ፣ ግን ዓይነይ እዩ በቃ ገለ ጎጥጉጦ ኢሉ መጽሓፍ ቅዱስ። ህይወት ዶ ይሕሸካ? ምረጽ። ህይወት ዶ ይሕሸካ ወላስ ሓጢኣት? ውርደት። ተረፍ ሓሰማታት እንዳበላዕካ፣ ካብ ሓሰማ ዝኸፍእ ህይወት እንዳነበርካ ክትነብር ምስ ኢድካን ምስ ዓይንኻን። ወላስ ሓንቲ ዓይኒ ጥራሕ ከሲርካ፣ ሓንቲ ኢድ ጥራሕ ከሲርካ፣ ግን ናይ ዘለኣለም ህይወት። ክብሪ ንኣምላኽ ይኹን። ኣና ገጽ ኣምላኽካ እንዳረኣኻ፣ ምስ ረኣኹሞስ ኢሉ፣ ብዘይንገር ሓጎስ ክትሕጎሱ ኢኹም ኢሉና። ዋው! ክብሪ ንኣምላኽ ይኹን። ዓይኒ ሃሊካ ግን ተረፍ ካብ ሓሰማ ዝኸፍእ ህይወት እንዳነበርካ፣ ዓይኒ ዘይብልካ፣ ኢድ ዘይብልካ፣ ብዘይንገር ሓጎስ እንዳተሓጎስካ ኣብ ሰማያት ይበልጽ፣ ምስ ኣምላኽ ይበልጽ። የሱስ ክርስቶስ ጎይታ እዩ። ስለዚ ምስ ወላ ሓደ ነገር ናይ እግዚኣብሔር ነገር ከነወዳድሮ መጽሓፍ ቅዱስና ኣይደልን እዩ፣ ኣይደልን እዩ። ክንርድኦ እዩ ዝደሊ። ናይ እግዚኣብሔር ነገር ማለት፣ ናይ ኣምላኽ ነገር ማለት፣ ኣምላኽ ማለት ምስ ወላ ሓደ ነገር ኣይወዳደርን እዩ፣ ምስ ወላ ሓደ ነገር ኣይመዓራረን እዩ። ቁረጾ፣ ጓሓፎ፣ ጎጥጉጦ። ኣምላኽ ይዓቢ፣ ኣምላኽ ይበልጽ። ክብሪ ንኣምላኽ ይኹን። ኣብ ከምዚ ዓይነት ህይወት ውሳኔ ክንከይድ ከለና እግዚኣብሔር ይረድእ፣ እግዚኣብሔር ይድግፍ። ከምቲ ሰማይ ኣቦኹም ፍጹም ዝኾነ ንስኻትኩም ድማ እንታይ ኩኑ ኢልና? ፍጹማት፣ በቃ ንኣምላኽ ዝመስል ህይወት፣ ንኣምላኽ ዝበቅዕ ህይወት። የሱስ ክርስቶስ ጎይታ እዩ። ከምዚ እንዳበልካ ክትከይድ ከለኻ እግዚኣብሔር ይርከበልካ። መንፈስ ቅዱስ ቅዱስ እዩ። ኣምላኽና ቅዱስ እዩ፣ ፍሉይ እዩ። ክብሪ ንኣምላኽ ይኹን። ስለዚ ንዑ ዝመስል ህይወት እንዳሓዝካ እንዳተለማመድካ ክትከይድ ከለኻ ዋው ባህ ብሎ። ክብሪ ንኣምላኽ ይኹን። ይርከበልካ። እሱ ግን ርኽሰት ኣብ ዘለዎ ግን ርኹስ ስለ ዘይኮነ፣ ቅዱስ ስለ ዝኾነ፣ ርኽሰት ኣብ ዘለዎ ግን የለን። ሓጢኣት ኣብ ዘለዎ ግን የለን። በደል ኣብ ዘለዎ ግን የለን። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ርዳእና ኣሎ ብሩኻት? ያ ሰዓት ስለ ዝኣኸለት ካብ ዘለናዮ ክንትስእ ኢና ነዚ እንዳስተውዓልና እስኪ። ሃሌሉያ። እስኪ ክንጽሊ ኢና እስኪ። ሓንቲ ደቂቕ፣ 5 ደቂቕ ኣለዋና፣ ክንጽሊ ኢና እስኪ። ናይ እግዚኣብሔር ነገር ምስ ወላ ሓደ ነገር ኣይመዓራረን እዩ ኣሕዋተይ። ናይ እግዚኣብሔር ነገር ምስ ወላ ሓደ ነገር፣ ንኣምላኽስ ማዕረ ክንደይ ንርድኦ ንኸውን? ናይ እግዚኣብሔር ነገር ማዕረ ክንደይ ንርድኦ ንኸውን? ክርስትና ሓደ ሓደ ግዜ እንታይ ዝመስለና? ጽቡቕ ጠባይ፣ እሩም ጠባይ።